أبي كم تفلت أنا كوين أجر كامل أذكركني؟ عندي أبكلا زفتك هاي بسمعنا كم تذكرك هيك على كل سوري أركي يوناسي يوناس مالت أوكي هندي ذكرك ذكركني؟ أنت نيرجع دويل كالي أنت أعطيك حتى كدلي أوكي تأجمل لنا ግን ግድነት ግን በሰልካ ይጸበል ጸጋይ ለግን ምሲሳን ማሐዝን ሐቂ ነርና አንተ ላ ብዛዕባ ዓርክኻ ተሓዘን እንዳተጸብስ ብዛዕባ ማሕዘን ምሕታጅ ጀሚርካ ግን እንታይ በዲላትኪ ከም ዝረአይክ ዘለኹስ ማራ ተቐይም ክላ ዘላሕ ትመስል ዘላ ከሚትካ ዲኻ ዋላስ ነሲዕኹም ኢላትካ ኣይ እሷ እኳ ላሕቲ በለትን ግን እንታይ ገይራት ንገረን እስካ